ናይ ሶኒ ድርሳነ መህየዊ ምዕራፍ ሓደ አምላኽ ብዝኾነ ብስም አብን ወልድን መንፈስ ቅዱስን ናይ ጎይትነቱ ምስጋና ኣብ ሰማይን ኣብ ምድርን ዝመልአ በተፈጺሙ አሰናፊ ዝኾነ ሓደ እግዚአብሔር እናኣመንኩ ነቲ ዘለዓለም ብሰለስትነቱ ጸኒዑ ዝነብር ንአብ ንወልድ መንፈስ ቅዱስ እሰግድ። ኩሉ ጊዜ ብሓድነቱ ጸኒዑ ዝነብር ንአብ ንወልድ መንፈስ ቅዱስ እሰግድ። ብዘየክኡ ካልእ አምላኽ ንዘየልቦ ንአብ ንወልድ መንፈስ ቅዱስ እሰግድ። ካብኦም ሓደ አምላኽ ብዝኣመነ ብዝተጠምቀን ክድሕን እዩ። ከም ዝበለኒ ድሕነት ረኺበ ዘለዓለማዊ ህይወት ንምውራስ እዩ። ክፉእ ነገር ካብ ምሕሳብን ካብ ምስማዕን ካብ ምዝራብን ንጽሕት ብዝኾነት ብድንግልና ብህሊናን ብድንግልናን ብስጋን ጸኒዓ አምላኽ ንዝወለደት ንድንግል ማርያም እሰግድ። ኣብ ጊዜ መከራ ካብ ጎኑ ብዝፈሰሰ ደምን ማይን ንዝረኸበ ናይ ጎይታናን ኢየሱስ ክርስቶስ መስቀል እውን እሰግድ። ኦ ስሉስ ቅዱስ ካብቲ 3 4 ዝኸውን ኃጢአተይ አድሕነኒ። ኦ ስሉስ ቅዱስ ንሸውዓተ ሓደ እናበልካ ክሳዕ 70 ዝሰራሕክዎ ኃጢአተይ ይቕረበለለይ። ኦ ስሉስ ቅዱስ ናይ ኩሉ ሰብ በደል ፍጹም ይቕረ እትብል ንስኻ ኢኻ እሞ ብ50 ጥራይ ዝተወሰነ ዘይኮነስ ብ500 ንዝቁጸር በደለይ ደምስሰለይ። አሜን። ንኩሉ ዓለም ዝፈቱ ንኩሉ ዓለም ዘድሕን ንኩሉ ዓለም ዝተበጀወ ንኩሉ ዓለም ዘሕወየ ንኩሉ ዓለም ዘድሓነ ጎይታ እንተ ናይ መከርኡ ምስጢር ዝመሃረን 3 ደናግል በርዜዳ መልቴዳ ኤልሳቤጥ ከምኡ እውን 4 ወንጌላውያን ዝጸሓፍዎ ብዕለተ ሶኒ ዝንበብ ናይ ጎይታናን አምላኽናን መድሓኒናን ኢየሱስ ክርስቶስ ናይ ሕማሙን ሞቱን ነገሩ ዝነግር መጽሓፍ እዚዩ። ናይዚ መጽሓፍ እዚ ስም ድርሳነ መህየዊ ይበሃል። ኣብ 27 መጋቢት ከምኡ ድማ በብወርሑ ዘንብቦ ዝደግሞን ሰብ ብፁዕ እዩ። ብነፍሱን ብስጉኡን ከዓ ይኸብር። ኣብ መንግሥተ ሰማያት ድማ ክፍሉ ምስ ፈያታዊ ዜማ ይኸውን። ሰሙናዊ ዓርቢ ዘንብቦ ብነፍስን ብስጉኡን ፈጺሙ ይኸብር። ኣብ መንግሥተ ሰማያት ከዓ ክፍሉ ምስቶም ንጎይታናን ዝገነዝዎ ዮሴፍን ኒቆዲሞስን ይኸውን። ሰሙናዊ ዓርቢ መዓልቲ ብጾምን ብጸሎትን ብሓዘንን ብብኽያትን ክሳዕ 12 ሰዓት ናይ መዓልቲ እዚ እንተ ዘይኮይኑ ከዓ ክሳዕ 9 ሰዓት ናይ መዓልቲ መዘከርታ ሕማሙ ክንገብር ሐዋርያት ኣዚዞምና እዮም። መዓልታዊ ኣብ 7 ጊዜያት ጸሎትን ዝደግሞ ሰብ ከዓ ብነፍሱን ብስጉኡን ፈጺሙ ይኸብር። ኣብ መንግሥተ ሰማያት ከዓ ክፍሉ ምስቲ ክሳዕ 71 ዓመት መዓልታዊ መከራ ጎይታ እናዘከረ ዝበኸየ ጎይታይ ዘፍቅሮ ዮሐንስ ይኸውን። ኦ ጎይታ ምእንቲ አማኑኤል ወድኻ ምእንቲ ኢየሱስ በኩርኻን ምእንቲ ክርስቶስ ፍቁርካን ኢልካ ምሕረትካ ካባና ኣይተርሕቕ፣ ቃል ኪዳንካ እውን ኣይተፍርስ ንዘለዓለም አሜን አሜን። በአብን ብመንፈስ ቅዱስን ህሉ ኮይኑ ዝነብር ኢየሱስ ክርስቶስ አብን መንፈስ ቅዱስን ድማ ኣብኡ ህልዋት ኮይኖም ዝነብሩ ልቡ ኣብ እስትንፋሱ መንፈስ ቅዱስ ዝኾነ ኢየሱስ ክርስቶስ ንሱ ድማ ቃል አብ ቃል መንፈስ ቅዱስን ዝኾነ ኢየሱስ ክርስቶስ ኣብ ላዕሊ ኣብ አርያም ኮይኑ ኣብ ታሕቲ ኣብ መሰረት ንዘሎ ይጥምት። ብሓቂ ካብ ሰማይ ብምሕረቱ ወረደ። ካብታ ብ4 ወገን ቅድስት ከምኡውን ብ5 ወገን ድንግል ዝኾነት እግዝእትነ ማርያም ካብ ስጋ ካብ ነፍሳ ነፍሲ ወሲዱ 9 ወርሕን 5 መዓልትን ኣብ ማህፀና ተወሲኑ ውሉድነት ሂቡ ብስጋ ኣሕዋቱ ክገብረና ብስጋ ሰብ ተወልደ። ናይ ጎይታናን አምላኽናን መድሓኒናን ኢየሱስ ክርስቶስ ናይ ልደተ ነገሩ ከምዚ እዩ። ድንግልና ስጋን ድንግልና ነፍስን ዘለዋ ከምኡውን ክፉእ ካብ ምርኣይን ካብ ምስማዕን ካብ ምዝራብን ብኩለንትናኣ ድንግል ዝኾነት ኣዲኡ ድንግል ማርያም ንዮሴፍ ምስ ተሓጽአት ከይተራኸባ ብመንፈስ ቅዱስ ጸኒሳ ተረኽበት። ብፁያ ዮሴፍ ግና ጻድቕ ሰብ ስለ ዝነበረ ብስውር ደኣ ካሓድጋ ደለየ እምበር ከግህዳ ኣይደለየን። ነዚ እናሓሰበ ከሎ እንሆ መልአክ እግዚአብሔር ንዮሴፍ ብሕልሚ ተራእዮ። ዮሴፍ ወዲ ዳዊት ንማርያም ሕጽይትኻ ንምውሳድ ኣይትፍራሕ፣ ከመይ እቲ ካብ ዝውለድ ካብ መንፈስ ቅዱስ እዩ እሞ እንሆ ወዲ ክትወልድ እያ፣ ስሙ ድማ ኢየሱስ ክትብሎ እያ። ንሱ ከዓ ንህዝቡ ካብ ኃጢአቶም ከድሕኖም እዩ በሎ።
እዚ ኩሉ ዝኾነ ከዓ ነቢ ካብ እግዚኣብሔር ረኺቡ እንሆ ድንግል ክትጠንስ ወዲ እውን ክትወልድ እያ ስሙ ድማ አማኑኤል ክትሰምዮ እያ ኢሉ ዝተነበዮ ምእንቲ ክፍጸም እዩ። አማኑኤል ማለት ድማ እግዚኣብሔር ምሳና ማለት እዩ። ዮሴፍ ካብ ድቃሱ ምስ ተበራበረ ከምቲ መልአኽ እግዚአብሔር ዝኣዘዞ ገበረ። ዮሴፍ ድማ ንሕፂቱ ማርያም ወሰዳ ንድንግልናኣ ድማ ሰገደ ንቅድስናኣ ንንጽህናኣን ከዓ ተገዝአ በኹሪ ወዳ ክሳዕ ትወልድ ግና ኣይፈለጣን። ምስ ወለደቶ ከዓ ዓባይቱ ኣሰረቶ ብጨርቂ ጠቕሊላ ቆጽሊ በለስን ከደነቶ ኣብ ደንበ ማለ ድማ ኣደቀሰቶ ከመይ ብናቱ ሽግር ንሕና ምእንቲ ክንከብር ምእንታና ተሸገረ። ጎይታ ኢየሱስ ብስጋ እንተ ቆረረ ላምን አድግን በትምውቕ እስትንፋሶም እናኣስተንፈሱ ኣማመቕዎ። ናይዞም እንስሳታት እዚኦም እስትንፋስ ዝደለየ ኣምላኽ ኣብ ልዕሌና ኡፍ ኢሉ ውሉድነት ሃበና ብመለኮታዊ እስትንፋሱ እውን ኣኽበረና። ከምቲ ቅድም ምጽናሱ ስሙ ኢየሱስ ክበሃል እዩ ኢሉ መልአኽ ዝነገራ ምስ ተገዝረ ድማ ኣዝማዱ ስሙ ኢየሱስ ኢሎም ሰመይዎ። ዝነጽህሉ ወርሒ ምስ ተፈጸመ ነቲ ሕፃን ጎይታ ኢየሱስ ናብ ኢየሩሳሌም ወሲዶም ከም ሕጊ ሙሴ ኣብ ቤት መቕደስ ኣብ ቅድሚ እግዚኣብሔር ኣቕረብዎ። ንሱ ናይ ድሕነት ናይ ፍቕርን መስዋዕቲ ካብ ሓጢኣት ዝረሓቐ ንጹሕ ሓዳጊ ኣበሳ ናይ ባህሪ ኣምላኽ ዓብዪ ሊቀ ካህናት ካብ ልዕልና መላእኽቲ ዝለዓለ ክንሱ ምእንቲ ድኻምና መከራ ተቐበለ። ንሱ መስዋዕቲ ዝቕበል ኣምላኽ ክንሱ ምእንትኡ መስዋዕቲ ኣቕረቡሉ። ከምቲ ሕጊ ኦሪት ክፍጽሙሉ ናብ ቤተ መቕደስ ምስ ኣተውዎ ስሞን ብኢዱ ተቐቢሉ ሓቆፎ ንእግዚአብሔር ድማ ኣመስገኖ። ነዲኡ ድንግል ማርያም ከዓ እዚ ሕፃን እዚ ካብ ወገን እስራኤል ንብዙሓት ሰባት ንውድቀቶምን ንድሕነቶምን ዝተመደበ እዩ። ምልክት ዝውቀሱሉን ዝፍረዱሉን ከዓ ክኸውን እዩ። ንዓኺ ግና ናይ ብዙሓት ሓሳብ ምእንቲ ክግለጽ ንልበኺ ከም ኩናት ዝወግእ ሓዘን ክረኽበኪ ይበላ። ዜና ሞቱ ምስ ሰምዐት ኣዝያ ሓዘነት ኣምሪራ ከዓ በኸየት። ጌታናን ኢየሱስ ምስ ተወልደ ኣብ 2 ዓመቱ ምስ ኣዲኡ ድንግል ማርያም ናብ ኣድባረ ሊባኖስ ምድረ ግብፅን ብሔረ ኣጋዚን ተሰደ። ዮሴፍ ድማ ከምቲ መልአኽ እግዚኣብሔር ዝነገሮ በይኑ ሰዓቦ። ሄሮዶስ ግዚኡ ከይበጽሐ ምእንቲ ከይቀትሎ ብጥሜትን ብጽምእን ተሰደ። ኣብ ወንጌል ዝተኣዘዘት ስርዓትን ዳግማይ ካብ ማይን ካብ መንፈስ ቅዱስን ዝርከብ ድደት ናይ ዘለዓለም ሕይወት ንምርካብ ጢያት ንምስራይን ንቕበሎ ስግኡን ደሙን ምእንቲ ከይተርፈና ሄሮዶስ ክሳዕ ዝመውት ዓበየ። ጎቦታትን በዓታትን ጎዳጉድን ዓበየ። ጉንዲ ኣግራብን ተሓበአ። እንተኾነ ግና ብስደት ጎይታናን ኢየሱስ ሞት ካባና ረሓቐ። ብስደት ጎይታና ኢየሱስ ሞት ካባና ተሰደ። ሄሮዶስ ምስ ሞተ ከዓ ድሕሪ 3 ዓመትን መንፈቕን ጎይታ ኢየሱስ ናብ ሃገሩ ናዝሬት ተመልሰ። ብንእሽቶ ከዓ ዓበየ። ኣተዓባበዩ ድማ ከም ደቂ ሰብ ድኻታት ደኣ ንኣዝማዱ እናተኣዘዘ ብብርቱዕ ተግሳጽ ዓበየ እምበር ብኽብርን ብስልማትን ኣይኮነን። ኣብ መፈጸምታ ዓርቢ መዓልቲ ከምቲ ከራድዮን ዝበሃል ዑፍ ሰብ ንምድሓን ናይ ሰብ ሕማም ዝቕበል ሕማምና ተቐበለ መከራና እውን ተሰከመ። ኦ ጎይታ ንዓይ ንሓጥ ባተ ማርያም ወልድከ ካብ ሞት ሓጢኣት ኣድሕነኒ ኣሜን። ምዕራፍ 2 ይሁዳ ንሓሙኡ በርባን ንምድሓን ወሰኽ ዋጋ ገይሩ ንጎይታ ኢየሱስ ብ30 ብሩር ሸጦ። ወንጌላውያን ድማ እቲ ኣስቆሮታዊ ይሁዳ ናብ ሊቃነ ካህናት ከይዱ እንሆ ንጎይታ ኢየሱስ ኣሕሊፈ ክህበኩም እንታይ ትህቡን ይበሎም። ተሓጒሶም 30 ብሩር ክህብዎ ተሰማምዑ። ይሁዳ ካብታ መዓልቲ እቲኣ ጀሚሩ ብኸመይ ምኽንያት ከም ዘትሕዞ ጊዜኡን ቦታን ይደሊ ነበረ። ዋላ እኳ እቲ ዓንዲ እምኒ ኣብ ልዕሊኡ ደው ኢሉ ብልሳን ደቂ ሰባት ተዛሪቡ እንተገሰጾ፣ ዋላ እውን 3 ጊዜ ኣብ ልዕሊኡ ዕጫ እንተወደቆ፣ ዋላ እውን ጎይታ ኢየሱስ ንደቂ መዛሙርቱ ካባኻትኩም ሓደ ከም ዘትሕዘኒ ብሓቂ እብለኩም ኣለኹ ኢሉ ክነግሮም እንከሎ እንተሰምዐ፣ ንሱ ግና ብኸመይ ምኽንያት ከም ዘትሕዞ ነቲ እኩይ ምኽሩ ኣይሓደጎን። በዚ ነገር እዚ ድማ ደቂ መዛሙርቱ ብዙሕ ሓዚኖም መምህር ኣነ ድየ በልዎ። ጎይታ ኢየሱስ ከዓ ዘትሕዘኒ እቲ ኢዱ ምሳይ ኣብ ጻሕሊ ዘጥልቕ ንሱ እዩ ኢሉ መለሰሎም። ወዲ ሰብ
ክርስቶስ ከምቲ ዝተጻሕፈሉ ክኸይድ እዩ። እንተኾነ ግና ነቲ ንወዲ ሰብ ክርስቶስ ካብ ኢድ ዝቕበልዎ ሰብ ወይልኡ እንተዘይውለድ መሓሾ ነይሩ። ደጊሙ ኸዓ እቲ ኣብ ጥቕኡ ዝተቐመጠ ወዲ መዝሙሩ ዮሃንስ ጐይታይ መን እዩ ዘትሕዘካ ምስ በሎ ጐይታይ ኢየሱስ ዘትሕዘኒ እቲ ኣነ እንጌራ ብጸብሒ ጠሚዐ ዝህቦ ንሱ እዩ ኢሉ መለሰሉ። ጐይታ ኢየሱስ ከዓ እንጌራ ልዒሉ ጸቢሑ ንይሁዳ ኣስቆሮታዊ ሂቡ ነቲ እትገብሮ ቀልጢፍካ ግበሮ በሎ። ምስቲ ሕብስቲ ድማ ሰይጣን ኣብ ልቢ ይሁዳ ሓደረ። ይሁዳ ከዓ ነቲ ሕብስቲ ተቐቢሉ ብለይቲ ወፂኡ ናብ ኣይሁድ ከደ። እንሆ ንኢየሱስ ኣሕሊፈ ክህበኩም እየ እሞ እትህቡኒ ሃቡኒ ምስ በሎም 30 ብሩር ሃብዎ። ንሱ ድማ ንሰበይቱ ሃባ። ጐይታ ኢየሱስ ግና ብ30 ብሩር ምሻጥ ንዓና ካብቲ ናይ ዕፀ በለስን ናይ ኦሪትን መርገም ዓደገና። ምዕራፍ 3 በተን ኩለን ኢየሱስ ክርስቶስ ብሰብነቱ ዝተቐበለን ጸዋትወ መከራ ብምሽንካር ብምስቃሉ ኣኽሊል እሾኽ ብምድፍኡ ብሞቱ ናብ ሲኦል ብምውራዱ ብኹናት ብምውግኡ ብምቕባሩ ኩሉ ሓጢኣተይ ይቕረ ክትብለለይ ካብ ኩሉ ዕዳ ሓጢኣተይ ከተድሕነኒ ጐይታዬን ኣብን መንፈስ ቅዱስን ንዘለዓለም ምሕፀነኩም ኣለኹ። ከምኡውን እመቤተይ ድንግል ማርያም እለምነኪ ኣለኹ። ኣሜን። ምዕራፍ 4 ጐይታ ኢየሱስ ድማ ኣይሁድ ብሰንኩ ንቤተ ኣልዓዛር ከየትፉ ካብ ቤተ ኣልዓዛር ዓርኩ ወፂኡ ከም ልማዱ ክጽሊ ናብ ደብረ ዘይት ከደ። ደቂ መዛሙርቱ ከዓ ሰዓብዎ። ኣብኡ ምስ በጽሐ ናብ ፈተና ምእንቲ ከይተኣትዉ ኣብቲ ከይደ ጸሎት ክሳዕ ዝገብር ኣብዚ ኮንኩም ጸልዩ ይበሎም። ንጴጥሮስን ያዕቆብን ዮሃንስን ሒዝዎም ናብቲ ጌተሰማኒ ዝበሃል ናይ ተኽሊ ቦታ ኣተወ። ሰብነቱኻ ኣብ ቅድሚኦም ፈጺማ ብሕማምና ሓመመት። እዚኣቶም ከዓ ሁከት፣ ትካዝ፣ ሓዘን እዮም። ሎሚ ግና ሰብነተይ ሓዘነት በለ። ኣቦይ ንሰብነተይ ካብዛ ሰዓት እዚኣ ኣድሕና እብል ኣለኹ። እንተኾነ ግና ብዛዕባ እዚ እየ መጺአ ዘለኹ እሞ ኣብዛ ሰዓት እዚኣ በጺሐ ኣለኹ እናበለ ክሓዝንን ክትክዝን ጀመረ። ከምኡውን ሰብነተይ ንሞት ዘብጽሕ ሓዘን ሓዘነት ኣብዚ ምሳይ ተቐሚጡ ተጊህኩምን ጸልዩ ኣይትደቅሱ በሎም። ከምቲ ብሰብነቱ ፈጺሙ ዝሓዘነን ዝተከዘን ከምኡ ድማ ንዓና ንህዝቡ ሓጎስን ደስታን ሃበና። ካብ ደቂ መዛሙርቱ ክንዲ መጠን ዳርባ እምኒ ዝኣክል ርሕቕ ኢሉ ብብርኩ ተንበርኪኹ ብገጹ ተደፊኡ ኣብ ምድሪ ሰገደ። ስለዚ ንሱ ብስጋ ክሰግድ እንከሎ መለኮት ካብ ስጋ ኣይተፈለየን፣ መለኮት ክሰግድ ከሎ ከዓ ስጋ ካብ መለኮት ኣይተፈለየን። ዝከኣል እንተ ኮይኑስ እዛ ሰዓት እዚኣ ካብኡ ክትሓልፍ ደጊሙ ጸለየ። ኦ ኣቦይ ኩሉ ይከኣለካ እዩ እሞ እዛ ጽዋዕ ሞት እዚኣ ካባይ ኣሕልፍ በለ። ካባይ ትሕለፍ ማለቱ ግና ካብ ኩሉ ሰብ ትሕለፍ ማለቱ ደኣ እምበር ብዛዕባ ርእሱ ጥራይ ኣይኮነን። ከምቲ ብዛዕባ እቶም ዝተሓደግና ሰባት ኣምላኸይ ኣምላኸይ ንምንታይ ሓደግካኒ ዝበሎ እዩ። እንተኾነ ግና ፍቓደይ ዘይኮነስ ፍቓድካ ይኹን በለ። ፍቓድካ ማለቱ ድማ ዘይሙማት ኣይኮነን ክመውት ፍቓዱ እዩ እሞ በዚ ነገር እዚ ናይ ኣብን ናይ ወልድን ፍቓድ ሓደ ከም ዝኾነ ተፈልጠ። ዘጽንዖ መልኣኽ እግዚኣብሔር ካብ ሰማይ ተራእየ። ጐይታይ ንዓኻ ሓይልን ክብርን ይግባኣካ ኢሉ ሰገደሉ። ከመይ ንሞትን ንሲኦልን ንዲያብሎስ ስለ ዝሰዓርካዮም ምስ ሰዓርካዮም ከዓ ንደቂ ኣዳም ካብ ማእሰርቲ ዲያብሎስ ሓራ ኣውፂእኻዮም ብሎ። ንሱ ግና ነቲ ካብኡ ዝሃደመ ሰይጣን ብጥበቡ ናብኡ ምእንቲ ከቕርቦ ካባና ናይ ሞት ፍርሃትን ምእንቲ ከርሕቕ ብርህራሄኡ መላሊሱ ጸለየ። ምዕራፍ 5 ጐይታይ ኢየሱስ ድማ ናብ ደቂ መዛሙርቱ ከደ። ደቂሶም ረኸቦም እሞ ንጴጥሮስ ሓንቲ ሰዓት ምሳይ ተጊኩም ተዓጊሱ ምጽናሕ ዶ ስኢንኩም? ናብ ፈተና ከይተኣቱስ ነቒሕኩም ጸልዩ። ከመይ ነፍሲ ጽኑዕ እዩ ስጋ ግና ድኹም እዩ በሎ። ጐይታ ኢየሱስ ደጊሙ ኸይዱ ጸለየ። ኦ ኣቦይ ዝከኣል እንተ ኮይኑስ እዚ ጽዋዕ እዚ ከይሰትዮ ካባይ ኣሕልፍ፣ እንተኾነ ግና ፈጺሙ ፍቓድካ ይኹን ኢሉ ድማ ናብ ምድሪ ሰገደ። ደጊሙ ናብ ደቂ መዛሙርቱ መጸ። ንኹሎም ደቂ መዛሙርቱን ደቂሶም ረኸቦም። ኣዒንቶም ፈጺመን ብድቃስ ባዒዘን ነበራ እሞ ብድሕሪ እዚ ጐይታ ኢየሱስ ንደቂ መዛሙርቱ ደቂሶም ከለዉ
ሓዲግዎም ከይዱ ብብርቱዕ ድምፂ እናበኸየ 3 ግዜ ጸለየ። ብዛዕባ እቶም ብኡ ዘይኣምኑ ደኣ እምበር ብዛዕባ ርእሱ ኣይኮነን። ከመይ ንሱ ሩሩህ እዩ እሞ ድሕሪ እቲ ብሞት ኣልዓዛር ዓርኩ ምስ በኸየ ምእንቲ ጸላእቱ ኣይሁድ 3 ግዜ በኸየ። ርህራሄ ናይ ባሕሪኡ እዩ እሞ ነታ ከተማ ምስ ረኣያ በኸየላ። እንተ ትፈልጥስ ሰላምኪ ሎሚ እዩ እምበኣር ከስ ካብ ሕጂ ብብርሃንኪ ካብ ዓይንትኺ ተሰዊሩ እዩ። ጸላእትኺ ኣብ ልዕሊኺ ተኣኪቦም ዝኸቡኺ መዓልቲ ክመጽእ እዩ። መዓልትታት ምሕረትኪ ኣይፈለጥክን እሞ ኣባኺ እምኒ ኣብ ልዕሊ እምኒ ከይሓደጉ ካበይ ሃገሩ ተኣኪቦም ምስ ደቅኺ ከጥፍኡኺ እዮም በላ። ጎይታ ኢየሱስ ከም ፍራሕ ሰብ ቃላት ብምብዛሕ ሓንሳእ እኳ ጸሎት ኣይለወጠን። በቲ ብዙሕ ስግደትን ረሃጹንካ ነጠብጣብ ማይ ኮነ። ደሓር ግና ደሙ ከም ውሕጅ ናብ ምድሪ ወረደ። ካባናኻ ናይ ሓጢኣት ረሃጽ ኣጥፍአ። እቲ ዝስገደሉ ንሱ ስለ ዝሰገደ ንሱ ብምስጋዱ ሊቃነ መላእክቲ እናተደነቑ ሰገዱ። ንሕና ድማ ንቓል ክንሰግድ ኢና ንስጋ ግና ኣይንሰግድን ከይበልና ነቲ ኣካላዊ ዝኾነ ቃል እግዚኣብሔር ምስ ስግኡ ከም መላእክቲ ሓደ ስግደት ንሰግደሉ ኣለና። ከመይ እቲ ንቓል ዝሰገደ እንሆ ንስጋ ሰገደ፣ እቲ ንስጋ ሰገደ ኸዓ እንሆ ንቓል እግዚኣብሔር ሰገደ። ከምኡ ኸዓ ኣቦታትና ሃዋርያት ንኽብሪ ስጋ ምስ ሰገዱ ንእግዚኣብሔር ቃል ከዓ ሰገዱ። ምስ ብዙሕ ንብዓትን ብርቱዕ ብክያትን ዝኾነ ጸሎትን ስግደትን ኣብ ጌተ ሰማኒ ኣብ ደብረ ዘይትን ጥራይ ኣይኮነን። እንታይ ዳ ኣብ ዮርዳኖስን ኣብ ቆሮንጦስን ቂሳርያን ደብረ ታቦርን ምእንታና ጸለየ። እዚ ኸዓ ምሸት ሐሙስ ጥራይ ዘይኮነስ በቲ ሰብ ዝኾነሉ ጊዜ ንንግሆ ምሸት ምእንታና ጸለየ። ምዕራፍ 6 በተን ኩለን ኢየሱስ ክርስቶስ ብሰብነቱ ዝተቐበለን ጸዋተ መከራ ብምሽንካሩ ብመስቃሉ ኣኽሊል እሾኽ ብምድፍኡ ብሞቱ ናብ ሲኦል ብምውራዱ ብኹናት ብምውግኡ ብምቕባሩ ኩሉ ሓጢኣተይ ይቕረ ክትብለለይ ካብ ኩሉ ዕዳ ሓጢኣተይ እውን ከተድሕነኒ ጎይቶተይ ኣብን መንፈስ ቅዱስን ንዘለዓለም እምህፀነኩም ኣለኹ። ከምኡውን እመቤተይ ድንግል ማርያም ልምነካ ኣለኹ ኣሜን። ምዕራፍ 7 ጎይታ ኢየሱስ ጸሎት ምስ ፈጸመ ናብ ደቂ መዛሙርቱ ተመሊሱ ሓደ ጊዜ ደቅሱ ኣዕርፉ እንሆ ንወዲ ሰብ ክርስቶስ ናብ ኢድ ሓጣን ሓሊፎም ዝህቡላ ጊዜ በፂሑ እዩ። እንሆ እቲ ዘትሕዘኒ ቀሪቢ እሞ ካብዚ ተንስኡ ንኺድ በሎም። ከምዚ ኢሉ ክነግሮም ከሎ ሓደ ካብቶም 12 ደቂ መዛሙርቱ ዝኾነ ኣስቆሮታዊ ይሁዳ ነቲ ኩሉ ጊዜ ጎይታይ ኢየሱስ ምስ ደቂ መዛሙርቱ ዝጽልዮ ዝነበረ ቦታ ይፈልጦ ነበረ እሞ ኣብኡ በጽሐ። ይሁዳ ኸዓ ነቶም ካብ ፈሪሳውያን ሊቃነ ካህናትን ገላብኦም ዝኾኑ ጭፍራን ወተሃደራትን ወሰዶም። ልቦም ብቕንዕን ነዲዱ ስለ ዝነበረ በቲ በዓል ቀልጢፎም ሒዞም ምእንቲ ክቐትልዎ ብመብራህቲ ሽግን ፋኑስን ምስኡ ድማ ኲናትን ኣስያፍን ኣባትርን ሒዞም ከዱ። ደሓር ግና እቲ ህዝቢ ምእንቲ ከይነዓብ ብበዓል ኣይኹን በሉ። እቲ ዘትሕዞ ይሁዳ ኸዓ እቲ ዝስዕሞ ንሱ እዩ እሞ ንዕዑ ሓዝዎ ኢሉ ምልክት ሃቦም። ጎይታ ኢየሱስ ነቲ ኩሉ ዝፈጸሞ ፈሊጡ ንሳቶም ናብ ዘለዎ ወፂኡ ንመን ትደልዩ ኣለኹም በሎም። ንኢየሱስ ናዝራዊ በልዎ። ንሱ ኸዓ ኣነ እየ በሎም። እቲ ዘተሓዞ ይሁዳ ምስኣቶም ደው ኢሉ ነበረ። ጎይታ ኢየሱስ ኣነ እየ ምስ በሎም ካብቲ ዘፍርህ ብርሃን ንጹህ ካብቲ ዘርዕድ ድምፂ ቃሉን ዝተላዕለ ክሕዝዎ ምስ መጽኡ ንድሕሪት ጻሕ ኢሎም 3 ጊዜ ናብ ምድሪ ወደቁ። ድኻማ ይሁድ ብቓሉ ጥራይ እናገለጸ ከመይ ኢሉ ድኹም ይበሃል። ደጊሙ ጎይታ ኢየሱስ ንመን ድሊኹም በሎም። ንኢየሱስ ናዝራዊ በልዎ። ኣነ እየዶ ኣይበልክኹምን። ንዓይ እንተ ደኣ ኮይንኩም ትደልዩ እዚኣቶም ይኺዱ ሕደግዎም በሎም። እዚ ኸዓ ካብቶም ዝሃብካኒ ሓደ እኳ ኣይጠፍአን ዝብሎ ቃል ምእንቲ ክፍጸም እዩ። ጎይታ ኢየሱስ ከዓ ንይሁዳን ንኣይሁድን ምእንቲ ክርእይዎ ክፈልጥዎን ኣዒንቶም ከፈተሎም። ሽዑ ይሁዳ ሰላም መምህር ኢሉ ብተንኰል ሰዓሞ። ጎይታ ኢየሱስ ድማ ዓርከይ ንወዲ ሰብ ብምስዓምዶ ኣትሒስካ ክትቀትሎ መጻእኻ በሎ። ንሱ ሓዳጌ በቀል ለዋህ መፍቀሬ ጸላቱ እዩ እሞ
ጸላእዩ ከሎ ዓርከይ ደኣበሎ እምበር ጸላእየይ ኣይበሎን። ይሁዳ ግና ኢዱ ዘርጊሑ በቲ ኣብ ክሳዱ ዝነበረ ቀሚስ ገይሩ ሓዞ። ይሁዳ ኸኣና ይሁድ እንሆ ኣትሒዘኩም ኣለኹ እሞ ኣጽኒዕኩም ኣሲርኩም ሒዝኩም ውሰዱ። ካብ ሕጂ ንድሕሪት እንተ ኣምለጠኩም ዕዳ የብለይ እምበሎም። ምዕራፍ 8 ንጎይታ ኢየሱስ እቶም ሓለቃ ሽሕን ጭፍራን ወተሃደራትን ገላውኣ ይሁድን ብሰንሰለትን ብገመድን ኣጽኒዖም ኣሲሮም ሓዝዎ። ኣይሁድ ዓመፅኦም ኣብ ልዕሊኡ ምእንቲ ክፈጽሙ ኣፍቂዱሎም እዩ እሞ ምስቶም ዝሓዝዎ ሰባት ምስ ዝኾነ ይኹን ኣይተባሰን። ጴጥሮስ ንጎይታ ኢየሱስ ሒዞም ከም ዝኣሰርዎ ምስ ረኣየ ክሳድ ማልኮን ክቖርጽ ኢሉ ሴፍ መለሐ። ብጥበብ ጎይታ ኢየሱስ ነቲ ዘይትሰምዕ የማነይትን እዝኑ ደኣ ቆረጻ እምበር ክሳዱ ኣይቈረጾን። ጎይታ ኢየሱስ ድማ እቲ ብሴፍ ዝወቅዕ ብሴፍ እዩ ዝመውት እሞ ሴፍካ ኣብ ስፍራ ምለሳ በሎ። ኣነ ግና እቲ ኣቦይ ዝሃበኒ ጽዋዕ ሞት ከይሰተኹ ስቕ ኣይብልን እየ። ካብ 12 ነገደ እስራኤል ዝበዝሑ ሰራዊት መላእክቲ ምእንቲ ክልእኸለይ ነቦይ ክሓቶ ዘይክእል ዶ ይመስለካ? እንተኾነ ግና መጽሓፍ ዝበሎ ምእንቲ ክፍጸም ከምዚ ክኸውን ኣለዎ ኢሉ ጎይታ ኢየሱስ እዝኒ ማልኮን ኣሕወዮ። በቲ ሰዓት እቲ ጎይታ ኢየሱስ ነቶም ህዝቢ ከም ሰራቕሎ ኣባትርን ኣስያፍን ሒዝኩም ክትሕዙኒ መጻእኹም። ኩሉ ግዜ ኣብ ቤተ መቕደስ ምሳኻትኩም እናመሃርኩ ከለኹ ኣይሓስኩምን፣ እኳዳ ኣእዳውኩም ኣብ ልዕለይ ኣይዘርጋሕኩምን። እንተኾነ ግና እዚ ሰዓት እዚ ሰዓትኩም እዩ። እቲ ሓለቃ ጸልማት ዲያብሎስ እውን ዝስልጥነሉ እዩ። እዚ ኩሉ ዝኾነ ትንቢት ነቢያት ቃል መጽሓፍትን ምእንቲ ክፍጸም ይበሎም። ድሕሪዚ ነጸላ ዝተኸድኑ ሓደ ጎበዝ ካብ ኣርድእቱ ሰዓቦ። ንሱ ድማ ኣጓብዝ ምስ ሓዝዎ ክዳኑ ደርቢው ዕርቃኑ ሃደመ። ከምቲ ጎይታ ኢየሱስ በዛ ለይቲ እዚኣ ኩልኹም ክትክሕዱኒ ንበይነይ ክትሓዲኩምኒ እውን ክትብተኑ ኢኹም፣ ኣነ ግና ኣብ ምሳይ ስለ ዘሎ በይነይ ኣይኮንኩን ዝበሎ ደቂ መዛሙርቱ ሓዲጎሞ ሃደሙ። እቲ ሓጢኣት ዘይገበረ ብኣፉ ሓሶት ዘይተዛረበ ጎይታ ኢየሱስ ምስ ሓዝዎ ኣሲሮም ኢዶም ዓሚኾም 30 ግዜ ወቕዕዎ። ጸሓብትን ፈሪሳውያን ኣይሁድን ሰዱቃውያንን በቲ ኩሉ ስሕተት ንምላይ ዝተፈታተንዎ ማለት ብምኽንያት እታ ኣሲሮም ዘምጽእዋ ሰበይቲ፣ ብምኽንያት ሰብኣይን ሰበይትን፣ ብምኽንያት ግብሪ ምኽፋልን ግብሪ ምሕታትን፣ ብምኽንያት ትንሣኤ ሙታንን ንጎይታ ኢየሱስ ብዘረብኡ ከጋጊይዎ ኣብ ዝፈተኑሉ ግዜ ብቕልጣፈ ዘረብኡ ጣዕሚ ነገሩን ክብሪ ቃሉን ደኣ ተደነቑ እምበር ኣብ ልሳኑ ሓሶት ኣይተረኽበን። ከምኡውን ኩሎም እቶም ህዝቢ ክሰምዕዎ ከለዉ ይምሰጡ ነበሩ። ንጎይታ ኣፉ ምስ ወቕዕዎ ከናፍሩን ኣስናኑን ተሳቐዩ። ካብቲ ናይ ኣሕዛብ ዝቐጽዓሉ ክልተ ዝኣፉ በሊሕ ሰይፍ ንዑን ኪዱን ዝወፅእ ኣፍ ጎይታ ኢየሱስ ድማ ብዙሕ ደም ፈሰሰ። ከምኡኻ ነቲ እግዚኣብሔር ኣብን መንፈስ ቅዱስን ብመልክዕ ዝመስል ብባህሪ ሓደ ዝኾነ ገጽ ጎይታ ኢየሱስ ኣይሁድ ኢዶም ዓሚኾም 20 ግዜ ወቕዕዎ። ብኽብሪ መንግሥቱ ኣብ ደብረ ታቦር ምስ ተገልጸ ትርኢት ገጹ ከም ፀሓይ ኣብረ። ከመይ ንሱ ዘይዓርብ ፀሓይ ዘይጠፍእ መብራህቲ እዩ። ኩሉ ግዜ ኣብ ልዕሊ ቅዱሳን ዘብርህ ፀሓይ እዩ። ኣያሹ ኣይሁድ ግና ነቲ ካብ ነገሥታት ምድርን ዝያዳ ዘፍርህ ገጽ ጎይታ ኢየሱስ ክወቅዑ ከለዉ ግርማ ገጹ 3 ግዜ ናብ ምድሪ ከም ዘውደቖም ኣይዘከሩን። ምዕራፍ 9 በተን ኩለን ኢየሱስ ክርስቶስ ብሰብነቱ ዝተቐበለን ጽዋዕትወ መከራ ብምሽንካሩ ብምስቃሉን ኣኽሊል እሾኽ ብምድፍኡን ብሞቱ ናብ ሲኦል ብምውራዱን ብኹናት ብምውግኡ ብምቅባሩ ኩሉ ሓጢኣተይ ይቕረ ክትብለለይ ካብ ኩሉ ዕዳ ሓጢኣተይውን ከተርሕነኒ ጎይታዬ ኣብን መንፈስ ቅዱስን ንዘለዓለም ምሕፀነኩም ኣለኹ። ከምኡውን እመቤተይ ድንግል ማርያም እልምነኪ ኣለኹ። ኣሚን። ናይ ሶኒ ተኣምር። ኣብ ግዜ ድቃስ ዝገበሮ ተኣምር እዚ እዩ። ሽዑ መልኣኽ ናይ ብርሃን መፋትሕ ሒዞም መጹ። ኣዒንቱ ድማ ክኽፈት ጀመረ።
እንሆ አቡ ካደቅ መዛሙርቱ ሰማያት ተኸፊተን ረአዩ 12 መላእክቲ ብርሃን ካብ ሰማይ ወሪዶም ንጎይታ ኢየሱስ አገልገልዎ ኣብ ቅድሚኡ ድማ ሚካኤልን ገብርኤልን እናሰገዱ ጎይታ ዓለም ፈጺማ ጠፊኣ ኣላ እሞ ንሰሎምን ጎመራን ከም ዘንደናያ ንዓለም ከነንድዳ ንምንታይ ዘይትእዘና ክብልዎ ከለዉ ረአይዎ ጎይታ ኢየሱስ ድማ ኦ መላእክተይ ሚካኤልን ገብርኤልን ኣይትቆጥዑ ተዓገሱ ኣብ ክንድቲ ኣዳም ብሓጢያቱ ዝደኸሞ ድኻም ሓጢያት ኣነ ድኻም ህይወት እንተዘይደኺመ ድኻም ሞት ካብኡ ኣይክጠፍእን እዩ ምሕረተይ ንኹሉ ዓለም ይገዝእ እዩ እሞ ልኡኻተይ ሚካኤልን ገብርኤልን ኣይትተሃወኹ ኢሉ መለሰሎም ነቶም ኩሎም ምስኡ ዝነበሩ ሰራዊተ መላእክትን ሊቃነ መላእክትን ናብ ሰማይ ክምለሱ ኣዘዞም ምሕረቱን ይቕሬቱን ንዘለዓለም ምስ ኩላትና ህዝበ ክርስቲያን ይኹን አሜን። ጸሎት ድርሳነ መህየዊ ዘሶኒ ኣብዚ ተፈጸመ። ስብሐት ለእግዚአብሔር ወለወላዲቱ ድንግል ወለመስቀሉ ክቡር አሜን።